ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ለሰ ስፖርት ብሓፈሻ፣ ተኸታተልቲ ንኡስ መደብ ዘተ ስፖርት ድማ ብፍላይ? ኣብ ናይ ሎሚ እውን ሓደ ጋሻ ሒዝና ቀሪብና ኣለና። ምሳይ ዘሎ ጋሻ ድማ ተቐዳዳማይ ክለብ ደቡብ ኣፍሪቃዊት ክለብ ኤንቲቲ ፕሮ ሳይክሊንግ ቲም ዝኾነ ኣማኑኤል ገብረ እግዚኣብሔር ምሳይ ኣብ ስቱድዮ ኣሎ ማለት እዩ። ኣማኑኤል ሎሚ ከመይ ሓሊፍዎ ኣሎ እዚ ናይ ስፖርታዊ ውድድራት፣ ናይ መጻኢ መደቡኸ ከመይ ይመስል ክንዘራረብ ኢና ማለት እዩ ምስኡ። እቲ ዝሓለፎ ንብል ዘለና ኸዓ ናይዚ ዓመተ ስፖርት ዝነበረ ውድድራቱ ምስ ናይ ኮሮና ብምዝማድ ከመይ ተዋፂኦ ብዛዕባ እዚ ኢና ክንዘራረብ። ስለዚ ንምክትታልኩም ብኽብሪ ንዕድም። ኣማኑኤል፣ እንኳዕ ብደሓን መጻኻ። ናብ ሃገርካ እንኳዕ ብደሓን መጻኻ። ናብዚ ስቱድዮና ኸዓ ዕድሜና ኣኽቢርካ ስለ ዝመጻኻ ኣዚና ኢና ነመስግን። ክብረት ሃበለይ። ቴንክ ዩ፣ ብጣዕሚ እየ ደመስግን ኣነ እውን። ሕራይ፣ ሕራይ። እሞ እስከ ናይ ሎሚ ዓመተ ስፖርት ከመይ ተዋፂእካ እስከ ክንብል? ማለት ምስዚ ናይ ኮቪድ ገለ ኩነታት ቁሩብ ኣሸጋሪ ነይሩ። ግን ዋላ ኣብቲ ብቕዓት ገለ ጽቡቕ እዩ ነይሩ። ግን ምስ ናይ ኮቪድ ግን ዳርጋ በይናይ ኣይኮነን፣ ዓለም ለኻዊ እዩ። ስለዚ ጽቡቕ ነይሩ ይኽእል ኣለዎ። ሕራይ፣ እዚ ናይ ኮሮና ቫይረስ ኣብ ዓለም ክላባዕ ካብ ዝጅምር፣ ማርሲ እቲ ዓለም ዳርጋ ኣብ ርገጣ ክትኣቱ እንከላ ንስኻ ኣብ ኢጣልያ ነርካ። እስኪ ከመይ ትዝክሮ እቲ ዝነበረ ኩነታት? ንኣማኑኤል ከ ከመይ ፈታኒ ዶ ነይሩ ወይስ ከመይ ነይሩ ኣማኑኤል? ማለት ኣብ ወርሒ 3 ነይሩ ኣብ ንኣፍሪካን ቻምፒየን እየ ድዳሎ ነይረ። ዳርጋ ሰሙን ክተርፎ ከለኹ እየ ኣፍሪካን ቻምፒየን ከም ዘይካየድ ተነጊረ። ብድሕሪኡ ሽዑ ናብ ዓደይ ናብ ኣስመራ ክመጽእ ይሓስብ ነይረ። ግን ኣብ መንጎ ምስቲ ናይ ፍላይት ገለ ደው ምባል ናብ ኣስመራ ክመጽእ ኣይከኣልኩን። ዳርጋ ሙሉእ ሲዝን ኣብ ዓዲ ጥልያን የሕሊፈዮ ማለት እዩ። እሞ ከመይ ነይሩ ኮሮናን ብሽክለታን ካብ ኮረሻ ምውራድ ፈታኒ ዶ ነይሩ? ከመይ ትሪኦ? ዳርጋ ካብ ሳይክል እኳ ኣይወረድኩን። ምኽንያቱ ዋላ ኣብቲ ካብ ወርሒ 3 ክሳብ 4 ኣብ ስሩዕ ትሬን ገብር ነይረ ኣብ ጽርግያ። ዋላ ግን እንዳፈራሕካ እዩ፣ ምኽንያቱ እቲ ኩነታት ኣብቲ ግዜ እቲ ብጣዕሚ ከቢድ እዩ ነይሩ። ብፍላይ ዓዲ ጥልያን ማለት እዩ፣ ብዙሓት ሰባት ይሞትዋ ነይሮም። ዋላ እቲ ኩነታት ክትሪኦ ከለኻ እቲ ብዝሒ ሰብ የለን ኣብ ጽርግያ ከምቲ ዝለመድካዮ፣ ብዝሒ መኻይን የለዋን። ዋላ እቲ ሕማም እውን ንጹር ኣይኮነን ነይሩ፣ ከመይ ከም ዝኾነ ቁሩብ ትፈርሕ ኢኻ። ናበይ ገጽና ኢና ንኸይድ ዘለና ገለ ትብለሉ እዋን ነይሩ። ብድሕሪኡ ግን ካብ ወርሒ 4 ክሳብ 5 ግን ሙሉእ ብሙሉእ ዓዲ ጥልያን ስለ ዝዓጸወ ዝኾነ ይኹን ሰብ ክወጽእ ስለ ዘይነበሮ ኣብ ውሽጢ ገዛ ግን ብጋንታ ኣብ ቱርቦ ትሬነር ንገብር ነይረ። ዋላ ኮር ትሬን ስትሬሽን ሚቲን ብዙሕ ነይሩ። ዋላ ጥራይ ሳይክል ጥራይ ምዝዋር ጥራይ ኣይኮነን ስፖርት፣ ዋላ እቲ ሜንታሊቲ እውን ኣገዳሲ እዩ ነቲ ተቐዳዳማይ ምቅናይ ማለት እዩ። ስለዚ ብጋንታ ብዙሕ ታሽ ምግበረልና ነይሩ ማለት እዩ። ጽቡቕ። እሞ ከመይ ከ ነይሩ ንስኻ እቲ ሞራልካ ንኣብነት ብመንጽር ናይዚ ሕማም ከምዚ ክትገልጽ ዝጸናሕካ ናይ ጋንታ ከምዚ ነይሩ፣ ንስኻ ከ ከመይ ትዋጽኦ ነይርካ? ኣማኑኤልስ ምስ ዝነበሮ መደባቱ እዚ ዘጋጠመ ከመይ ተዋጺኡ? ብጣዕሚ ዳርጋ ካብ ሳይክል ኣይወረድኩን። ዋላ እቲ ትሬን ዋላ ጸወታታት ነይሩ ከም እንታይ ሽሙ ኣብ ዝዊፍት ዝበሃል ብኦንላይን ማለት እዩ፣ ብቱርቦ ኣብ ስክሪን ኮይንካ ትጻወቶ። ኩሉ ተቐዳዳማይ ኣብ ገዝኡ ኮይኑ ኮርሶ ይገብር ማለት እዩ። ኩሉ ኮመንታተር ዘለዎ ዳርጋ ጽርግያ ጥራይ እዩ ተቐዳዳማይ ደይወፀ እምበር ስሩዕ ኮርሶ እዩ ነይሩ። ኣብ ሰሙን ሓንሳእ ነይሩ ትከታተሎ ኢኻ። ስለዚ ዳርጋ ትርእስስ ካብ ስፖርት ኣይወፃኹን ነይረ። ካብ ስፖርትስ ኣይወፃኹን ነይረ። ዋላ እቲ ኩሉ ነገር ዋላ ብጋንታና ድወሃበና ነበረ፣ ጥራይ ትሬንኩም ግበሩ፣ ጸወታ መዓስ ከም ዝካየድ ፍሉጥ ኣይኮነን፣ ግን ኣብዚ ዓመት እዚ ናይ ግድን ኣሎ ጸወታ፣ ስለዚ ትሬንኩም ግበሩ ስለ ንበሃል ነበርና ዳርጋ ታሽሚ ነይሩ። ጽቡቕ። ድሕሪ እቲ ናይ ዕጽዋ ኣብ ሃገራት ኤውሮጳ ክፏኸስ ምጅማሩ UCI ውድድራት ጻዕቂ ዘለዎ ውድድራት ክካየድ ወሲኑ እዩ። ከም ውጽኢቱ ድማ ዝተፈላለዩ ውድድራት እቲ ኣብ ናይ ብሽክለታ ዓለም ከዓ እተን ዓበይቲ ዝኾና ውድድራት ከም ቱር ዲ ፍራንስ፣ ቮልታ ከምኡ ድማ ጂሮ ተኻይደን እየን። ንስኻ ድማ ምስ ክለብካ ኣብ ጂሮ ኢጣልያ ናይ ሎሚ ዓመት ውድድር ክሳተፍ ሓጽያትካ፣ ኣብኡ ድማ ተሳቲፍካ ኢኻ። እስከ ትኺልካ ዲኻ ናብዚ ውድድር ኣቲኻ? ወይስ ኣብ ናይ ቅድሚኡ ነበረ ናሹ ውድድራት ተሳቲፍካ ኢኻ? ከመይ? መጀመርታ ኣብ ዓጢልያን ነይሩ ብምሉኡ ፀወታይ። ምክንያቱ ናይ ቪዛ ፀገም ስለ ዝነበረኒ ክወፅእ ኣይክእልን ነይረ ካብ ዓጢልያን። ካብ ማቴዎቲ ዝበሃል ፀወታ ነይርኒ፣ ናይ ሓደ መዓልቲ ፀወታ እዩ ነይሩ። ዳርጋ ከባቢ ቅድሚ ጅሮ ነበረስ ከባቢ ናይ 15 መዓልታት ፀወታታት ነይርኒ ማለት እዩ፣ ዝተፈላለየ። ግን ናብታ ፒያሞንተ ዝበሃል ፀወታ ወዲቐ ካብ ውድድር ዳርጋ ካብ ከባቢ ወርሒ ድኸውን ተኣልየ፣ ቅድሚ ጅሮስ ከባቢ ናይ ክልተ ወርሒ ድኸውን ማለት እዩ። ብድሕሪኡ ግን ፓንታኒ ገለ ዝበሃላ ፀወታታት ነይረን፣ ናይ ሓደ መዓልቲ ፀወታ። ብድሕሪኡ ትሪኖ ኣድራቲኮ ዝበሃል እውን ፀወታ ቱር ተፃዊተ፣ ሽዑ እዩ ጅሮ ኣትየ ማለት እዩ። ራይ፣ ኣብ ናይ ሎም ዓመት ጅሮ ኣማኑኤል እንታይ ተራ እዩ ነይርዎ? ኣብዚኣ ኢና ሕጂ ቁሩብ ተዓዘብቲ ክፈልጡልና እንደልዩ ማለት፣ ነቲ ብሽክለታ ፈልጥዎ እዮም። ምክንያቱ ኤርትራዊ ብሽክለታ የስተንፍስ እዩ እንተበልኩ ምግናን ኣይኮነን። ግን ዓወት ዝለመድና ኢና። ሕጂ ቁሩብ ምስ ስነ ፍልጠት ብምዝማድ መብርሂ ክትህበና ምእንቲ፣ ናትካ ተራ እንታይ ነይሩ ኣብዚ? ናተይ ተራ ከም ተቐዳዳማይ ናተይ ጽቡቕ ጎንታትን ሕማቕ ጎንታትን ኣለኒ። ንሱ ከዓኒ ዝበዝሐ ግዜ ኣብ ናተይ ብቕዓት፣ ኣብ ናተይ ታሽሙ ክዛረብ እንድሕር ኮይነ፣ ፀወታ ምስ ጀመረ እቲ ናተይ ብቕዓት እንዳወሰኸ እዩ ዝኸይድ፣ ኣብ ዝኾነ ይኹን ፀወታ ማለት እዩ። ስለዚ ንጅሮ ዝኣተኽዎ ነቶም ደለዉ ሊደራት ናይ ደቂ ጋንታይ ንዖም ንምሕጋዝ እዩ። ብፍላይ ካብቲ ናይ መወዳእታ ሰሙናት ማለት እዩ። ካብ ስቴጅ 12 ገለ ጀሚርካ ደሎ ማለት እዩ። ሽዑ እውን ብዙሕ ዓቐበታት ስለ ዝነበሮ፣ ነቲ ሊደር ነበረ ዶሚኒኮ ፖዞፒቦ በሃል፣ ንዑ ንምድጋፍ እዩ ነይሩ እቲ ናተይ ስታፌ ናብ ጅሮ ማለት እዩ። እሞ ናይ ሎም ዓመት ጂሮ ምስ ካልእ እዋን ዝተወዳደርካሉ ዙራት ብምዝማድ ከመይ ትረኽባ? ኣማኑኤል ከ ከመይ ነይሩ ትብሎ? እዋ፣ ምስ ናይ ካልእ ውድድራት ክሪኦ ከለኹ ብጣዕሚ ጋንታ ኣብ ጽቡቕ ብቕዓት ነይራ። ዋላ እውን ስቴጅ ዝሰዓርናሉ መድረኽ ፀወታ እዩ ነይሩ። ንነዊሕ ግዜ እያ ጋንታ ተኣልያ ነይራ ካብ ግራንድ ቱር ስቴጅ። ከምኡውን ቶፕ 10 ዝወደአሉ እዩ ሊደር ናይ ዝነበረ ጋንታና ማለት ዶሚኒኮ ፖዚፖ። ሕጂስ ቀሊል ኣይኮነን፣ ብጣዕሚ ብሉፅ ብቕዓት ነይርዋ እታ ጋንታ። ብተወሳኺ ከዓኒ ኣብ ነብሰይ ከዓ ብዙሕ ስራሕ ይሰርሕ ነይረ። ዋላ እውን ጥራይ ኣብ ስክሪን ወይ ስቴጅ ዝረአ ዘይኮነስ ደይረአ እውን ብዙሕ ነገራት ዝስራሕ ስራሕ ኣሎ ማለት እዩ። ስለዚ ብጣዕሚ ጽቡቕ ብቕዓት ነይርዎ። ሕራይ፣ ጽቡቕ። ኣብዚ ሰዓት እዚ ብመሰረት ዘለና ሓበሬታ ኣማኑኤል ካብ ኤንቲቲ ተፋንዩ ኣሎ መስለኒ። እስከ ንተዓዘብቲ ክትሕብረና ከመይ እዩ እዚ ሓቅነቱ ከተረጋግጽ? ናይ ብሓቂ ሓቂ እዩ። ምስ ትሬክ ሴጋፌሬዶ እያ ትበሃል እታ ጋንታ። ኣሜሪካዊት ክለብ። ኣሜሪካዊት እያ። ወርልድ ቱር ጋንታ እያ። ብዙሕ ዓበይቲ ተቐዳደምቲ ዘለዋ እውን እያ። ስለዚ ምስኣ ተጸንቢረ ኣለኹ ንክልተ ዓመት ውዕል ኣለኒ ማለት እዩ። ካብ 21 22 ማለት እዩ። ሕራይ፣ በል እስከ ኣማኑኤል ምስ ኤንቲቲ፣ ካብ ቅድም ኤምቲኤን፣ ዳይመንሽን ዳታ፣ ሕጂ ኤንቲቲ ዘላ፣ ብምጽናሕ ዝረኸብካዮ ተመክሮ ከመይ ይመስል? ኣማኑኤል ከ ብሓቂ ኣብዛ ክለብ እዚኣ ዓብየ ዶ ይብል እዩ? ከመይ ትሪኦ? ናይ ግድን ማለት፣ እቲ ደረጃታት እንዳወሰኽካ ክትከይድ ከለኻ ብኡ መንጽር ከዓኒ እቲ ኣፍልጦ፣ ብቕዓት፣ ኩሉ ነገር እንዳወሰኸ እዩ ዝኸይድ። ስለዚ ኣማኑኤል ቅድሚ ተወሰነ ዓመታትን ሕጂን ዘለዎን ብጣዕሚ ፍሉይነት ኣለዎ። ጽቡቕ። እሞ ናይ መጻኢ መደብካ ምዛ ክለብ፣ ምዛ ሓዳስ ክለብካ ትሬክ ሴጋፍሬዶ፣ እንታይ ድሮ ስእሊ ዝተሰኣለ ኣሎ ድዩ ወይስ ካምፕ ምስ ኣተኹም ዝፍለጥ እዩ? ከመይ ክኸውን? ንስእሊ እኳ ዳርጋ ካብ ሓድሽ ዓመት እዩ ዝያዳ ድወፅእ። እቲ እታ ጋንታ እውን ባዕላ እውን ተውፅኦ ማለት እዩ። ስእሊ ማለት ሲ መደብካ ኣብ ከምዝን ኣብ ከምዝን ገይርካስ ዝሓፀይዎ ኣሎ ድዩ ወይስ ሽዑ ኢኹም ክትፈልጡ? ኖ፣ ሽዑ ኢና ክንፈልጥ። ምናልባት ኣብዚ ሰሙን እዚ ክፈልጥ ይኸውን፣ ኔክስት ሰሙን ማለት እዩ። ግን ስጋ ሕጂ መደባት ኣይወፀን ዘሎ። ሕራይ፣ እሞ ዝመፅእ ዘሎ ዓመተ ስፖርት ማለት ናይ 2021 ኣማኑኤል እንታይ ትጽበ? እንታይ ናፊቑ ኣሎ ኣማኑኤል ሕጂ? ከም ተቐዳዳማይ ብዙሕ ድሌታት ኣለኒ። ግን ዝያዳ እታ ጋንታ ብዝመደበትለይ ክኸይድ ሕጂ እውን። ስለዚ ካብ ኣማኑኤል ኣብ 2020 ነበሮ ብዙሕ ለውጢ ክገብር እዩ ድብል ተስፋታት ኣለኒ ማለት እዩ። ንሕና እውን ንጽበይና ማለት እዩ። የቐንየልና፣ ክብረት ይሃበልና ኣማኑኤል፣ ኣብ ናይ ዕረፍቲ ግዜኻ ናብዚ መጺኻ ምሳና ሓጺር ዕላል ክትገብር ፍቓደኛ ስለ ዝኾንካ ብስመይ ብስም ተዓዘብትን ኣዝየ ዘመስግን። ክብረት ሃበለይ። ኣብ መጻኢ ውድድራትካ ምስዛ ሓዳስ ክለብካ ኸኣ ምቕናዕ ምስላጥ ክኾነልካ ብስመይ ብስም ተዓዘብትን ከኣ ንምነ ማለት እዩ። እዚ መጀመርታ እዩ። ኣብ ቀጻሊ እውን ዝተፈላለዩ ቴሌፎን ብምድዋል ድዩ ገሊኻ ክንራኸብ ኢና። ክብረት ሃበለይ ደጊመ። ብጣዕሚ እየ ደመስግን ኣነ እውን። ሕራይ። ክቡራት ተዓዘብቲ፣ ንሎሚ ዝተዳለወ መደብ ዘተ ስፖርት ኣብዚ ይፍጸም። ስለ ምክትታልኩም ኣዚና ኢና ነመስግን። ለሰ ስፖርት ግን ይቕጽል። ብወገንና ሰላም።